ኦክሲጅን ኣብ ነብስና ክመሓላለፍ ተኾይኑ በቲ ሱር ደም ማለት እዩ፣ ናይ ግድን ኣይረን ክህልወና ኣለዎ። እቲ ሂሞግሎቢን እውን ክትሕት የብሉን። ስለምንታይ ከ ኣብ ጥንሲ እቲ ኣይረን ተውሒዱ ወይ እቲ ሂሞግሎቢን ጎዲሉ እንተሎ የስጋእጋእና? ሎማዓንቲ ብዛዕባኡ ክንዛረብ ኢና። ከመይ ውዒልኩም ኣሕዋተይ? ብዛዕባ ናይ ኣይረን ሕጂ ክንዛረብ እየ። ከነተንፍስ ከለና ኦፍ ኮርስ በፍንጫና ኣትዩ ኣብ ሳምቡእና እቲ ኦክሲጅን፣ ሽዑ ልብና ክትሃርም ኮላ ማለት እዩ። በቲ ሳምቡእና ሓሊፋ እቲ ኦክሲጅን ደድሊ ወሲዳ ሽዑ ናብ ኩሉ ነብስና ይሓልፍ ማለት እዩ። ናብ ቆልዑ ከዓ በቲ መዳሕንቲ ዝበሃል፣ እቲ መዳሕንቲ ብኣምብሊካል ኮርድ ገይሩ ናብቲ ቆልዓ ይሓልፍ ማለት እዩ። ሕጂ ካብ ኣደ ናብ ቆልዓ ኦክሲጅን ይመሓላለፍ። ሕጂ ስለምንታይ ኣብዚ ፕሮሰስ እዚ ኣይረን ኣብ ምንታይ ይጠቅም? እዛ ትርእይዋ ዘለኹም ስእሊ ብዚ እቲ ቀያሕቲ ዋህዮታት ደም ዝበሃል ማለት እዩ። ቀያሕቲ ዋህዮታት ደም ክልተ ነገር እዩ ዘለዎ። እቲ ሂሞግሎቢን ዝበሃል እቲ ፕሮቲን ማለት እዩ። ኣይረን ከዓ ኣብ ማእኸል ኣላ። ሕጂ እታ ሓንቲ ቀያሕ ዋህዮ ደም ኣርባዕተ ሂሞግሎቢን ኣለዋ። ሕጂ ተሪኢኹም ኣብዚኣ ሓንቲ ኣብዚላ፣ እታ ሓንቲ ኣብዚላ ኣብዚኣ፣ እታ ሓንቲ እዚኣ እያ፣ እታ ሓንቲ ከዓ እዚኣ ማለት እዩ። ኣብ ኩለን ኣብታ ማእኸል ትርእይዋ ተለኹም፣ እታ ብጫ ነገር ትርእይዋ ተለኹም፣ እሱ እንታይ እዩ? እቲ ኣይረን ኣብ ማእኸል ኣላ፣ ኣብ ማእኸል ኮፍ ኢላ ኣላ። ሕጂ ክልተ ኣብዚ ሂሞግሎቢን፣ ኣብዚ ሂሞግሎቢን፣ ኣብታ ማእኸለን ከዓ ኣይረን ኣሎ። ሕጂ እቲ ቀያሕቲ ዋህዮታት ብደምና፣ በቲ ደም፣ ኣብ ደም ስለ ዘሎ ማለት እዩ፣ በቲ ቬን ድዩ ኣርተሪ ድዩ ክሓልፍ ከሎ ወይ በቲ ሳምቡእና ክሓልፍ ከሎ እንታይ ይገብር? እታ ኣይረን ኦክሲጅን ትወስድ ማለት እዩ። ሽዑ ኣይረን ኦክሲጅን ኣብኣ ኮፍ ትብል ማለት እዩ። ሽዑ ናብ ኩሉ ነብስና ክኸይድ ከሎ እንታይ ይገብር ኣሎ? እቲ ኦክሲጅን፣ ኦኬ፣ ንስኻ ነቲ ጨዋዳታት ማለት እዩ። ኦኬ፣ ኦክሲጅን ንሀለ፣ ኦክሲጅን ንሀለ፣ ኦክሲጅን ንሀለ፣ ኦክሲጅን ንሀለ እንዳበለ እተን ኣርባዕተ ኦክሲጅን ኮፍ ኢለን ነበራ ናብ ካልእ፣ ናብቲ ጨዋዳታትና፣ ናብ ሓንጎልና፣ ናብ ዓይንና፣ ናብ ኣፍና፣ ናብ ኢድና፣ ናብ ኩሉ፣ ናብ እግርና ይኸይድ ማለት እዩ። ሽዑ እታ ሂሞግሎቢን፣ እታ ሬድ ብላድ ሴል ባ፣ እታ ቀያሕ ዋህዮ መሊሳ ናበይ ትምለስ? ናብ ልብና ይምለስ። ሽዑ መሊሳ እታ ልብና ትሃርም። ዱብ ኢላ ሽዑ ከዓ ናበይ ይኸይድ? ናብ ሳምቡእና። ካብ ሳምቡእና ከዓ ኦክሲጅን ወሲዱ ኣገን ናብ በቲ ኣርተሪ ዝበሃል ገይሩ ከዓ ናብ ኩሉ ነብስና ከዓ ኦክሲጅን፣ ኦኬ፣ ኦክሲጅን የብፅሕ ኣሎ ኢሉ ይኸይድ ማለት እዩ። ከምዚ ናይ ፖስት ኦፊስ ከይዶም ኣብቲ ኦፊስ የምፁ ኤንቨሎፕ፣ ኤንቨሎፕ ገይሮም ሽዑ ከዓ ናብ ኩሉ ገዛ፣ ኦኬ፣ ንሀለኩም እቲ ኤንቨሎፕ፣ እቲ መሰጅ ድዩ ድመፃኩም፣ ወረቐት ተፃሓፈልኩም፣ ናይ ቢል ድዩ ምሻሎ የምፁና። ሽዑ ተመሊሶም ከዓ ናብ ስርሖም ከዓ ኤንቨሎፕ ሒዞም ከዓ ናባና ይመፁ። እቲ ቀያሕቲ ዋህዮታት ደም ከዓ ከምኡ እዩ። ሕጂ ሕሰብዎ፣ ኣይረን ኣብ ነብስና እንተጎዲሉ ወይ እቲ ሂሞግሎቢን እንተጎዲሉ ንነብስና እንታይ ንኸውን ኣለና ማለት እዩ? እቲ ኦክሲጅን ንኽነብር ደድልየና ኦክሲጅን፣ ብደይ ኦክሲጅን ክንነብር ኣይንኽእልን። ሕጂ ኣፍንጫና ከዚኣ ጌርና ተሒዝናያ ሲ ብኣፍና ተደይ ኣስተንፊስና ሞት ማለት እዩ። ሕጂ ብኸምኡ እዩ እቲ ሂሞግሎቢን ተትሒቱ፣ ኣይረን ተትሒቱ ኣብ ነብስና ሕማቕ ድስምዓና። ሕማቕ ክስምዓና ማለት፣ especially ኣብ ፕሬግነንሲ፣ ኩሉ ግዜ ትደክም። ሕጂ ሕሰብዎ፣ ብደይ ኦክሲጅን ሲ ከየስተንፈስካ ወላ ንኸትዛረብ እዩ ድኸፍኣካ። ከምዚ ሓይሊ ደይብልካ ትኸውን፣ ናይ ልብኻ፣ ናይ ኣብሳትካ ክሕመካ ጅምር። ስለምንታይ? እቲ ልብኻ እቲ ኦክሲጅን ስለ ደይረክብ ደሎ ከም ሰዓት ብዙሕ ክሃርም ይጅምር። እቲ ናይ ኢድና ከምዚ ቁሪ ክገብር ይጅምር። ከምዚ ወላ ከተንቀሳቐሶ ተደለኻ ደይንቀሳቐስ። ስለምንታይ? ብደይ ኦክሲጅን እቲ ኩሉ ነብስና ኣትሮፊ ዝበሃል ክመውት እዩ ድጅምር። ምክንያቱ ከምቲ ድድለ ኦክሲጅን ስለ ዘይረክብ ደሎ ርእስኻ ክሕመካ ይጅምር። ከምዚ ፅሩሩ ብለካ። ምክንያቱ እቲ ኦክሲጅን ከምቲ ድድለ ናብ ሓንጎልካ ስለ ደይከይድ ደሎ ቆርበትካ ከምዚ ክትፍሕሹ ትጅምር። ሕጂ እቲ ናይ እግርኻ ቁሪ ክገብር ይኽእል። ኣብ ከምኡ ስለ ዘለኻ ከዓ ቀልጢፍካ ትርበሽ ማለት እዩ። ሕጂ ሕሰብዎ፣ ኣብ ጥንሲ ከምታ ኩሉ ግዜ ድብላ ኣብ ኩሉ ቪድዮ ዝሰራሕክዋ ማለት እዩ፣ እቲ ኦክሲጅን ናበይ ይኸይድ ኣሎ? ናብ ኣደን ናብ ቆልዓን። እቲ ቆልዓ እውን እቲ ናቱ ዋህዮታት ደም ይፍጠር ኣሎ፣ እቲ ደም ናይ ቆልዓ ስለ ድፍጠር ደሎ ነታ ኣደ ከምቲ ድድለ ተደይብላ ካበይ ይወስድ ኣሎ? ካብታ ኣደ መሊሱ ይወስድ ኣሎ። ሕጂ እቲ ቆልዓ ፅቡቅ ኣይረክብኒ ደሎ፣ እታ ሰበይቲ እውን ፅቡቅ ኣይትረክብኒ እያ ደላ። ክልቲኦም ሲ እቲ ድድለ ኦክሲጀን ኣይረኽቡን ኣለዉ። ኦክሲጀን ሕጂ ክንደይ ሰባት ኣለዉ እዚ በዓል ማውንት ኤቨረስት ሃይክ ዝገብሩ ገለ፣ ኣብኡ ሕጂ ብዙሕ ኦክሲጀን የለን። እሶም እንተኮይኖም መፁ፣ ገሊኦም ኢዶም ስጋብ ድቁረፁ ኮኑ፣ ገሊኦም ናይ ሓንጎል ፀገም ይገብሩ። ምክንያቱ ብደይ ኦክሲጀን እቲ ዋህዮታት ናይ ነብስና ክመውት ስለ ዝጅምር ማለት እዩ። ሕጂ ብኸምኡ ኢና እቲ ኣየርን ክትሕት ከሎ ንኣንስቲ ኣብኣ ከለና ሳፕሊመንት ንህበክን ጀምርኣ ንብለክን። ኦፍ ኮርስ ካብ ምግቢ ክትረኽብኦ ንደሊ፣ በዓል ስጋ፣ እዚ ቀይሕ ስጋ፣ በዓል እዚ ኬል፣ ስፒናች፣ እዚ ብራስልስ ስፕራውትስ ዝበሃል እንቋቑሖ፣ በዓል እዚ ሌጁምስ ዝበሃል በዓል ቢንስ ገለ፣ ጥረ ወዲ ጥረ ክትበልዓ ንደልየክን። እሱ እንዳገበርክን ከምቲ ድድለ ተሕደይ መፅዩ ከዓ ፌረስ ፊመሬት፣ ፌረስ ሰልፌት ዝበሃል ናይ ኣየርን ሳፕሊመንት ከምኡ ንህበክን ክትወስድኦ ማለት። ሕጂ እቲ ካብቲ መግቢ ድድለ ተደይ ትረኽቦ ኣለኽን ከይና ክንህበክን ከለና ዝበዝሕ ግዜ ዶክተራት ሓቂ ተሓይሽ እቲ ናይ ፋሚሊ ዶክተር ኦኬ ኣየርን እንሀለ ውሰዶ እየን ድብለኽን። እቲ the best practice ክትወስድኦ ከለኽን ግን ኣይምህሮኽን እዮም ስጋብ ናባና ትመፃ ማለት እዩ። ሕጂ ኣየርን ናይ ንግሆ ኣብ ጥራሕ ከብዲ ተወሲድናዮ እዩ ቀልጢፉ ኣብ ደምና ኣብዞርብ ድኸውን። ሳይንስ በቲ ሪሰርች that's what it shows። ኣብ ጥራሕ ከብድኽን ናይ ንግሆ ምስ ቫይታሚን ሲ፣ ቫይታሚን ሲ ናይቲ ኣየርን ኣብዞርፕሽን ስለ ድሕግዝ ማለት እዩ። ቫይታሚን ሲ ወይ እቲ ሳፕሊመንት ወይ ከዓ ኣራንሺ፣ ወላ ኣራንሺ ፅሙቕ ኣቢልክን ምስኣ ክትወስዳ ትኽእላ ኢኽን። እዚ ብጣዕሚ እዩ ድሕግዝ። ኣየርን ክትወስዳ ከለኽን ግን ሃይ ኦክሳሌት ፉድ ወይ ዴሪ ፕሮዳክት ኣይትውሰዳ። ሕጂ እቲ በዓል ከምዚ በዓል ኬል፣ በዓል ስፒናች፣ እዚ ዴሪ ምሻሎ ርግኦ፣ ፀባ ገለ እታ ኣየርን ክትወስዳ ከለኽን ደይ ምውሳድ ማለት እዩ። ምክንያቱ ከምዚ ቅርፀት ክገብረልካ ስለ ድኽእል። ሕጂ ናይ ንግሆ ኣብ ጥራሕ ከብድኽን ምስ ቫይታሚን ሲ ትወስዳ ምሽ፣ ሽዑ እቲ ካልእ ሳፕሊመንት እቲ በዓል ፕሪኔታል ቫይታሚን B12 ገለ ንብሎ ዘለና እሱ ከዓ ኣብ ምሸት ክትወስድኦ ትኽእላ ኢኽን። ሕጂ ሓንሳብ ሓንሳብ ግን ኣየርን እቲ ቅርፀት ክገብር ይኽእል እዩ፣ ኮንስቲፔሽን ድርቀት እውን ክገብረልክን ይኽእል እዩ፣ ከውፃክን እውን ይኽእል እዩ። ሕጂ ከምኡ እንተኮይኑ ምስ ዶክተርክን ተዛረባ፣ እቲ ፎርሙሌሽን ትቕይርዎ ማለት እዩ። ሕጂ ንሕና ዝበዝሕ ግዜ ፌረስ ፊመሬት ኢና ንብል። ሓንሳብ ሓንሳብ ፌራማክስ ኣሎ፣ ፌረስ ሳልፌት ዝበሃል ኣሎ፣ እቲ ፎርሙሌሽን ናይቲ ኣየርን ማለት እዩ። ሕጂ ምስ ዶክተርክን ተዛረባ፣ ሕማቕ ስምዓክ እንተሎ ሓንሳብ ሓንሳብ ወላ ንእሽተይ ብልዕ ኣቢልክን ግበርኦ ክንብለክን ንኽእል ኢና። ኖ ናይ ንግሆስ ኣይሰማማዓንን ደሎ ትብላ ትኾንክን ድሓን ናይ ምሸት እንተላይ ንፍትኖ፣ በቲ ንዓኽን ድሰማማዓክን ማለት እዩ። ሕጅስ ከምዚ ሳይድ ኢፌክት ተገይርልክን ስቓይ ትበላ ምስ ዶክተርክን ተዛረባ። ኣብቲ ወርስት ኬስ ሲናሪዮ እዚ ማለት እቲ ሂሞግሎቢን ካብ like 90፣ I would say 100 ንታሕቲ እንተኮይኑ፣ እቲ ናትክን ፌሪቲን ንብሎ እቲ ኣየርን እውን ሓንሳብ ሓንሳብ ገሌና ኣሎ 7 መፅእ፣ 6 መፅእ። ኣብ ጥንሲ ግን እንታይ ንደልዮ? 30። እቲ ሪሰርች ከማን ሕጂ ካብ 60 ንላዕሊ ክኸውን ኣሎ እዩ ድብል። ከምኡ ብጣዕሚ ተትሒቱ ከኒና ሂብናክን ደይ ልዕል ተሎ ከምቲ ድድለት ተደይ መፅዩ እቲ ብደም ድወሃብ ኣሎ፣ IV ኣየርን፣ ኣየርን ኢንፊውዥን ንብሎ፣ ከምኡ ክንበክን ንኽእል ኢና። ሕጂ ዝበዝሕ ሰብ እዚኣ፣ ዝበዝሕ ኤርትራውያን ደው ኢለ ከምዚ የድለክን ኣሎ ክብለን ከለኹ ብጣዕሚ እየን ኖ ደም ኣየድለንን እየን ድብላኒ። ደም ኣይኮነን፣ እቲ ኣየርን ሱክራሎስ ዝበሃል ኣሎ፣ ንሱ ኢና ንህበክን ዘለና። እቲ ኣብ ነብስኽን ክፍጠር ደሎ ስለ ደይፍጠር ደሎ ምእንታን ንዓኽን እቲ ደድልየክን ኦክሲጀን ክትረኽባ፣ ቆልዓ እውን ደድልዮ ወይ ደድልያ ኦክሲጀን ምእንታን ከረኽቡ። ምክንያቱ ብደይ ኦክሲጀን ዲቨሎፕመንታል ዲሌይዝ ኣሎ፣ ናይ ዲቨሎፕመንታል ዲስኦርደር ክገብሩ ክእሉ እዮም፣ ናይ ሓንጎል ፀገም፣ ሓንሳብ ሓንሳብ ናይ ኢድ ፀገም፣ ሓንሳብ ናይ እግሪ ፀገም። ምክንያቱ ኦክሲጀን ኣብቲ ነብስና ደይርከብ እንተኮይኑ ብዙሕ ፀገም ክፈጥረልና ስለ ዝኽእል። ሶ እዚ እዩ ስለምንታይ ኣየርን ኣየርን ትብላና ኢኽን ኩሉ ግዜ ትብላኒ። This is why iron is very important. Iron ተዊሒዱ ኢና ፅቡቅ ደይስምዓና። In summary, iron ተዊሒዱ ነብስናስ ከምቲ ድድለ ኣይነብርን ኣሎ ማለት እዩ። So please iron ተዊሒዱ ሳፕሊመንት ውሰዳ፣ መግቢኽን ናይ iron rich food እንዳበላዕኽን ብጣዕሚ ጎዲሉ ተይለናኽን ከዓ please እታ IV iron ኣይትባእስአን፣ እሳ እውን ውሰዳ። ብሩኽ መዓልቲ ኣሕዋተይ።